راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو آمانيل قرمايي سلام كبرى سمعتي نايلومي سولس 15 لكاتيت كلتشن 22 فنونا يفلم الله مكتالكم بخبرنا عدمكو فلما أرسال زينا كسمعكم أب إيرترا دهساس معدن زكاي زلو ناي كندا كوباني ألفا زتبابع وتسيت مركابو قليسو فوليل أخ أمريكا بقرن أفريقيا بزعبا تغولوتات زت سلام إثيوبيا نمزرب نبادي سابا أمرحو أبون بر كوميشن حبرة أفريقيا مرح سودانن أب هلو كونتات تهاجر زتيوم هذه إذاعة إرنا ناب زرزراتو مسن سجر دما أب دوباو معراب إيرترا دهساس معدن زكاي زلو أب كندا زمدبرو كوباني ألفا زتبابع وتسيت مركابو قليسو أتي كابت الريك لتشن 10 تنات حيزو بزتو أبو فقاد عدنا أب منغو تخنبيان شامبقون أب زركب كبابي كركيشا دهساسن كوعتان زكاي زلو كوبانيا أب زوار حزي أب زوت أبيو عقور تسقاتات بفلاي دما بلوتس عينت وركي كم زلو زقلتس وقتا وتسيت سرحو حبيرو أبتي كبابي كاب وان مجزاتي إيطاليا عدنا وركي كايد منبارو سندات يرقاقت بأبورنا بروجكت زفلت داساسن كوعتان معدنات كركيشان كبابيون زد تقالله أستاد 8 كيلومتر صفحتي شفن أبابورنا زاقي تخايد زلو داساس زد تبابع مخانو زقلتسي أكايد سرح كوباني ألفا مايكل هوبلي اتوتسيت بفلاي أبي ناي نقطاتات بزيادة كفتشو كم زغلهم متكاسو مربب حبريتا نايتو كوبانيا أبزرقوح مجلسي أملكتو فوليلو أخ أمريكا بقرن أفريقيا أمباسادر دافيد ساترفيلد بزعبا تقولوتات زت سلام منغستي إثيوبيان حالتا تግራይ ንምዝራብ ናብ አዲስ አበባ ምርሒው እቲ ፎሊሎ ካብ አዲስ አበባ ኣብ ጸንሐሉ ምስ ሰበ ስልጣን መንግስቲ ኢትዮጵያ ኮሚሽን ሕብረት አፍሪካን ኣብ ኢትዮጵያ ተዋፊረን ምስ ዘለዋ ትካላት ግብረ ሰናይን ከመያየጥ ምዃኑ ክፍሊ ጉዳያት ወፃኢ ኣሜሪካ ኣብ ዘውፅኦ ሓፂር መግለጺ ኣነጺሩ ካብ ዝሓለፈ ወርሕት ሒዙ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ዝተመዘዘ ዳቪድ ሳተርፊልድ ንኻልኣይ እዋኑ ናብ ኢትዮጵያ ዘምርሕ ዘሎ ምክትል ዋና ጸሓፊ ሕቡራት ሃገራት ኣሚና መሐመድ ኣብታ ሃገር ንመዓልታት ጸንሐ ዑደት ዛዚማ ምስ ተመልሰት እዩ ኩናት ትግራይ ዳግማይ ናብ ክልል ዓፈር ልሒሙ መስመራት ረድኤት ከም ዝዓፀወን 10,000 ሰባት ድማ ካብ መነባብሮኦም ከም ዘመዛበለን ኣብ ዝግለጸሉ ዘሎ እዋን እዩ ፍሉይ ልኡኽ ኣሜሪካ ናብ ኢትዮጵያ ዘምርሕ ዘሎ ንሱ ኣብቲ ምስ ሰበ ስልጣን መንግስቲ ኢትዮጵያን ሕብረት አፍሪካን ዝገብሮ ርክባት ኣሜሪካ ንናይ ሰላም ጻዕርታት ዘለዋ ደገፍ ንምግላጽ ምዃኑ ዲፕሎማስኛታት ኣሚቶም ባይቶ ወከልቲ ህዝቢ ወይ ኮንግረስ ኣሜሪካ ምስ ኩናት ትግራይን ብሰንኪ ከበባ ሰዓበ ሰብኣዊ ቅልውላውን ብዝተተሓሓዘ ኣብ ልዕሊ መንግስቲ ኢትዮጵያ ተወሳኺ እገዳ ንምንባር ዘኽእል ንድፈ ሕጊ ድምፁ ክህበሉ ምዃኑ ኣቐዲሙ ተሓቢሩ እዩ ምምሕዳር ባይደን ኩናት ትግራይ ደው ክብልን ብፖለቲካዊ ዘተ ክፍትሕን ኣብ ልዕሊ መንግስቲ ኢትዮጵያ ብፍላይ ኣብ ኩናት ትግራይ ንሳተፉ ዘለዉ ወገናት ድማ ብሓፈሻ ኣብ እገዳ ዝተመርኮሰ ጸቕጢ ይገብር ምህላው ይፍለጥ ኣብ ቦምበር ኮሚሽን ሕብረት አፍሪቃ ሙሳ ፋኪ ኣብ ህልው ኩነታት ሱዳን ንምዝታይ ናብ ካርቱም ዑደት ምክያዱ ኣገልግሎት ዜናት ሃገር ሓቢሩ እቲ ኣብ ቦምበር ብሰንበት 13 ለካቲት ናብ ካርቱም ኣብ ዝኣተወሉ ምስ ኣብ ቦምበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ብምርኻብ ሱዳን ዘላቶ ፖለቲካዊ ኩነታትን መፍትሒታቱን ተመያይጡ ሙሳ ፋኪ ኣብቲ ክሳብ ሎሚ 15 ለካቲት ዘካየዱ ዑደት ምስ ዝተፈላለዩ መራሕቲ ፖለቲካን ውድባትን ሲቪካውያን ማሕበራትን ኣብ ተመሳሳሊ ዛዕባ ዘትዩ ሱዳን ገጢሟን ዘሎ ፖለቲካዊ ኩነታት ንምፍታሕ ዝተዋሃደ ኣጉራዊ ጻዕሪ ከም ዘድሊ ጀነራል አልቡርሃን ኣብቲ ምስ ኣብ ቦምበር ኮሚሽን ሕብረት አፍሪቃ ዝገበሮ ርክብ ገሊጹ ፍሉይ ልኡኽ ሕብራት ሃገራት ኣብ ሱዳን ቮልከር ፐርትስ ንኹሎም ወገናት ሱዳን ናብ መኣዲ ዘተ ንምቅራቦም ጻዕርታት የካይድ ከም ዘሎ ይፍለጥ ዑደት ኣብ ቦምበር ኮሚሽን ሕብረት አፍሪቃ ሙሳ ፋኪ ናብ ሱዳን እውን ነዚ ተበግሶ እዚ ንምድጋፍ ምዃኑ እዩ ተገሊጹ ብሰራዊትን ካብ ዝተፈላለዩ ውድባትን ማሕበራትን ዝተዋፀ በርጌሳ ወገንን ዝቆመ መሰጋገሪ መንግስቲ ሱዳን ድሕሪ ምፍራሱ ህዝቢ እቲ ሃገር ኣንጻር እቲ ስልጣን ብሒቱ ዘሎ ወተሃደራዊ ጉጅለ ነስታት 3 ዋርሕ ዝቐጸለ ተቃውሞን ኣድማን ኣብ ምክያድ ይርከብ ከብራት ሰማዕትና ዜና ተዛዚሙሎ መደብ ስፖርት ክስዕብ እዩ ምክትታልኩም ክትቅጽሉ ሕጂ እውን ዕድሜና እዩ
سلام كما يتغنيو زخبركم زخبركن نافكار سبورت أبناي لومي سولس 15 لكاتيت كلتشعن 22 سومناوي ناي سبورت مدبنا نقدم بشكلتا أتلتيكس من شرطات بردن كعس سجرن زدهسسو زينان حبريتاتاتن كنقرب لكم هنا بكتالكم وخبرنا عدم ኤርትራውያን ተቀዳደምቲ ብሽክለታ ኣብ ዝሓለፈ መዓልታት ኣብ ዝካየድዎ ውድድር ዝናድ ውፅኢት ኣመስጊቦም ካብ ሐሙስ 10 ክሳብ ሰንበት 13 ለካቲት ኣብ ዝተኻየደ መበል 7ይ ውድድር ቶር ደ ላ ፕሮቫንስ ፈረንሳ ክሳተፉ ዝቐነዩ ተቀዳዳማይ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ኣማኑኤል ገብረ እግዚአብሔር ኣብ ሓፈሻዊ ናይ ግዜ ቅድድም ካብ ተዓዋቲ ናይቲ ዙር ኮሎምቢያዊ ተቀዳዳማይ ፕሮ ኮንቲኔንታል ቲም ኣርኪያ ሴዝሚክ ናይሮ ኪንታና ብ10 ደቂቃን 15 ካሊታት እንድሒሩ መበል 15 ተርታ ተሰሪዑ ኣማኑኤል ኣብ መእተዊ ውድድር ክሮኖሜተር መበል 4 ኣብ ቀዳማይ መድረኽ መበል 68 ኣብ ካልኣይ መድረኽ መበል 34 ክወፅእ ከሎ ኣብ ሳልሳይን መዛዘምን መድረኽ ድማ ሻድሻይ ተርታ ብመሓዝ ንውድድሩ ምስ ቀዳሞት 10 ፈጺሞ ቶር ደ ላ ፕሮቫንስ ብሓፈሻ ኣብ 4 መዓልታት ልዕሊ 500 ኪሎ ሜትር ሸፊኑ ኣብ ተመሳሳሊ ግዜ ኣብ ቱርኪ ክሰላሰል ኣብ ዝቐነ ዙር አንታልያ ክካፈሉ ዝቐነዩ ተቀዳዳማይ ጀርመናዊት ኮንቲኔንታል ቲም ባይክ ኤድ ሄኖክ ሙልብርሃንን ተቀዳዳማይ ማሌዥያዊት ኮንቲኔንታል ቲም ቴሬንጋኑ መትከል ኢዮብን ድማ ኣብ ሓፈሻዊ ናይ ውድድር ግዜ ንቅድድሞም ምስ 10 ብሉፃት ተወዳደርቲ ኮይኖም ወዲኦሞ ኣብዚ ዙር ዴንማርካዊ ያኮብ ሄንድስጋውል ንመቀዳድምቱ በሊጹ ጎብለል ክኸውን ከሎ ሄኖክ ሙልብርሃን ብ10 ካሊታት ጥራይ ተፈንቲቱ ሻድሻይ መትከል ኢዮብ ብተወሳኺ 4 ካሊታት ድሒሩ 10 ደረጃ ሒዞም ናይዚ ዙር ዝበለጸ ውፅኢት ሄኖክን መትከልን ኣብ ሳልሳይ መድረኽ ዝተረኸበ ኮይኑ ሄኖክ 4ይ ክወፅእ ከሎ መትከል መበል 11 ተሰሪዑ 4 መድረኻት ሸፈነ ዙር አንታልያ ኣስታት 590 ኪሎ ሜትር ተጓዒዙ ኦሎምፒካዊት አትሌት ራሄል ዳንኤል በቅድሚ ትማል ሰንበት ኣብ ኢትዮጵያ ከተማ አዲስ አበባ ዝተኻየደ ኣህጉራዊ ውድድር ጉያ ሞሮር ምብራቕ ኣፍሪቃ ካልኣይ ደረጃ ብምሓዝ ናብ ፖድዮም ደይባ ኣብቲ ውድድር ኢትዮጵያዊት ጌጤ ኣለማዩ ቀዳመይቲ ኮይና ክትዕወት ከላ ካልእ ኢትዮጵያዊት እናትነሽ ኣላምረው ድማ ንራሄል ተኸቲላ ሳልሳይ ደረጃ ሒዛ ንኤርትራ ወኪሉ ኣብ መበል 24 ውድድር ኦሎምፒክ ሓጋይ 2022 ክሳተፍ ናብ ቤጂንግ ቻይና ዘምርሐ ሻኖን ኣበዳ ብቅድሚ ትማል ሰንበት ውድድሩ ካይዱ ኣብ ምንሽርታት በረድ ወይ ከዓ ኣልፒን ስኪንግ ዝተኻፈለ ወዲ 25 ዓመት ሻኖን ኣበዳ ኣብቲ ዘካየዶ ውድድር መበል 39 ተርታ ሒዙ ኣብ ሰብዓታት ካብ ኤርትራ ካብ ተሰዱ ወልዳይን ኣርያምን ኣብ ካናዳ ዝተወልደ ሻኖን ቅድሚ ሕጁን ኣብ 2012 ኣብ ውድድር ኦሎምፒክ መንእስያት ኢንስብሩክ ኦስትሪያ ኣብ 2018 ድማ ኣብ ውድድር ኦሎምፒክ ፒዮንግያንግ ኮርያ ተወዳዲሩ ነይሩ ኣጥቃይ ሊቨርፑል ሳዲዮ ማኔ ኣብ 2020 ዓ.ም ኣብ ዝገበሮ ቃለ መጠይቕ ባህገይ ምስ ሃገረይ ኮይነ ዋንጫ ኣፍሪካ ምስ ክለበይ ድማ ዋንጫ ፕሪምየር ሊግን ጽዋዕ ሻምፒዮንስ ሊግ ኤሮፓን ብተደጋጋሚ ምጭባጥ እዩ ብውልቀይ ድማ ሽልማት ባሎን ዶኽ ክዓትር ደሊ እዚ ሕልመዩ ኣብ ህይወት ክትሓልም ኣለካ ኢሉ ነይሩ ኣብ ዝሓለፈ ሰሙን ንዋንጫ ኣፍሪቃ ብምስፍሳፍ ንሓደ ካብ ዝሕልምታቱ ክውን ምስ ገበረኻ እዛ መዓልቲ እዚኣ ኣብ ህይወተይ እታ ኣዝያ ዝበለጸት ዕለት እያ እዛ ዋንጫ እውን እታ ቀድሚት ሰርዓ ጽዋዕ እያ ዋንጫ ሻምፒዮንስ ሊግ ኤሮፓን ካልኦት ጽዋዕትን ዓቲረ እዚኣ ግን ካብኣተን ፍሊትን በገዳስነታ ቀዳመይትን እያ ንዓይ በገዛ ርእሰይ ስድራ ቤተይን ሃገረይን ሕጉስ እየ ብምባል ኣብ ውድድር ዋንጫ ኣፍሪቃ ንዝተጎናጸፈ ዓወት ምስ ዝኾነ ይኹን ካልእ ዓወት ከምዘን ነጻጽሮ ገሊጹ ሃገራዊት ጋንታ ሴኔጋል ኣብ ጽባሕ ዓወታ ናብ ከተማ ዳካር ኣብ ዝኣተወትሉ ብማይታ ሽሓ ዝቝጸር ህዝቢ ኣብ ጎደናታት ብምውጻእ ብምዕሩግን ውቁብን ኣገባብ ንጀጋኑ ዝግባእ ኣቀባብላ ገይሩላ ፕሬዚደንት ሴኔጋል ማኪ ሳል ቦገኑ ነታ ጋንታ ኣብ ዝተቐበለሉ ንኹሎም ኣባላት ታጋንታ ናይ ክብሪ ኒሻን ኣብ ርእሲ ምሽላሙ $87,000 ኣሜሪካ ከምውን ኣብ ከተማ ዳካር 240 ሜትሮ ስፍሓቱ መሬት ኣብ ከተማ ዲያሞንዲዮ ድማ 540 ሜትሮ ስፍሓቱ መሬት ክዕድል ምዃኑ ቃል ኣትዩ ሳዲዮ ማኔ ሴኔጋል ብመሪሕነቱ ኣብ ታሪኻ ንመጀመርያ ግዜ ዋንጫ ኣፍሪቃ ንኽትዓትር ልዑል ኣበርክቶ ብምግባሩ ኣብ ሰሜናዊ ምዕራብ ሴኔጋል ኣብ ተደኮነት ከተማ ሰድኒዮ ዝርከብ ስታድዮም ብስሙ ክስመዩ ኣብዚ ካሜሩን ዘእንገደቶ መበል 33 ዋንጫ ኣፍሪቃ ናብ ግጥም ፍጻሜ ዝበጽሓ ሃገራውያን ጋንታታት ሴኔጋልን ግብፅን ኣብ ምዱብን ተወሳኽን ናይ ፀወታ ግዜ ክሰዓራ ብዘይምኽኣለን ብፍጹም ቅላዕ ኣብ ዝተፈላልያሉ ሳዲዮ ማኔ ነታ ናይ መወዳእታ ወሳኒት ቅላዕ ናይ ሃገሩ ናብ ጎል ኣብ ርእሲ ምቕያሩ 3 ጎላት ብምዝጋብን 2 ካልኦት ንሸቶ ዝኾና ኳዕሳሱ ብምኽሻንን ናይቲ ውድድር ኮኸብ ተጻዋታይ ዝተባህለ እውን ንሱ እዩ
ኣብዛ ሓለፈ ሳልስቲ ድማ ኣመሓዳሪ ከተማ ሰድዮ ዓብደላ ዲዮብ ስታድዮም ናይቲ ንሱ ዘመሓድሮ ከባቢ ብስምቲ ንሱ ፍቑር ወድና ዝበሎ ሳድዮ ማኔ ክጽዋዕ ምዃኑ ኣፍሊጡሎ። እቲ ከም ሚኒስተር ባህልን መራኸቢታትን ሴኔጋል እንኮላይ ኮይኑ ዝዓየ ኣመሓዳሪ ኣብ ዘመሓላለፎ መልእኽቲ በዚ ውሳኔ እዚ ንሜዳና ስታድዮም ሰድንዮ ብስም ሳድዮ ማኔ ንኽስመይ ከምኡን ምስጋና ናይ ኩሎም ደቂ እዚ ከባቢ ነቲ ብሓፈሻ ንገዛ ርእሱ ብፍላይ ከዓ ንባምበሊን ዞባዊ ከተማኣ ሳድዮን ንኹሉ ሰብ ዘላለየ ማኔ ከቕርብ ፈቱ እዚ ኽብሪ እዚ ንዑ ብሓቂ ይግብኦ እዩ ኢሉ ከምዚ ዓብደላ ዲዮብ ዝተባለ ኣመሓዳርን ሚኒስተርን ዝብሎ ዘሎ እዚ ክብሪ እዚ ንማነ ዝግባእ ጥራይ ዘይኮነ እንተ ዘይንእስዎ እውን ከም ዘይዓብዮ ብዙሓት ይሰማምዑ። ኣበርክቶ ማነ ከም ተጻዋታይ መጠን ኣብ ሜዳ ኩዕሶ እግሪ ጥራይ ዝተሓፅረ ዘይኮነስ ኣብ ተግባራት ሰናይ እንኮላዩ ንሱ ኣብቲ እተወልደሉን ዝዓበየሉን ባምበሊ ዝተባህለ ከባቢ ቤት ትምህርቲ ሆስፒታል መሳጊድን ብምህናጹን ንምግታእ ኮቪድ-19 ተወሲኽካ ንካልኦት ሕክምናዊ ኣገልግሎታት ብዝገብሮ ምወላታትን ልቢ ሚልዮናት ሴኔጋላውያንን ካልኦት ኣፍቀርቲ ሰናይን ክማርኽ ክኢል እዩ። ብዘይካዚ ንብርክት ዝበሉ ሴኔጋላውያን እውን መግቢ ኣልባሳትን ጫማን ይልግስ ንኻልኦት እናወፈሩ ንስድሮኦም ዝረድኡ ብዝሒ ዘሎ መንእስያትን ወርሓዊ 70 ዩሮ የረክቦም። ማነ ሓደ ግዜ ኣብ ዝገበሮ ቃለ መጠይቕ ሕጉስ ኮይነ ንኽነብር ክቡራት መካይን ይኹን ካልእ ክቡር ዋንነት ኣይድልየንን እዩ 10 ፌራሪ ዝዓይነተን መኪና 20 ኣልማዛውያን ሰዓታት ወይ ድማ 2 ነፈርቲ ሃለናኒ ንዓይ እንታይ ይባቑጠለይ እዚ ግኡዝ ነገራት ንዓይ ይኹን ንዓለም እንታይ ረብሓ ኣለዎ ኣነ ብጥሙይ ከብደይ ኣብ ግራት እናዓየኹ ብዘይ ጫማ ብጥራይ እግረይ ኩዕሶ እናተጻወትኩ ብግቡእ ከይተማሃርኩን ብስእነት ኣገደስቲ ነገራት እናተሳቐኹን ብኣዝዩ ከቢድ ዝኾነ ህይወት ይሓሊፈ ሕጂ ግን ሳላ ኩዕሶ እግሪ ብዝረኸብክዎ ሃብቲ ንብዙሓት ክሕግዝ ይኽእል ብምባል ቃል ይቡ ነይሩ። ብዘይካዚ ንሱ ንእሽተይን ከለኹ ኣብ ዓድና ዝሓሸ ቤት ትምህርቲ ነይሩና እንተዝኸውን ምናልባት ጽቡቕ ገይረ ክመሃር ምኽኣልኩ ነይረ እቲ ክውንነት ግን ከምኡ ይነበረን ሕጂ ኩሉ ኩዕሶ ክጻወት ከምዚ ከማይ ተጻዋታይ ኩዕሶ እግሪ ክኸውን ዝደሊ እንተኾይኑ ናብ ቤት ትምህርቲ ክኸይድ ዝብግ ሰብ የለን ኣነ ነዞም ኣሕዋትና ወትሩ ብስርዓት ቤት ትምህርቲ ክኸዱን ክመሃሩን እየ ዝመኽሮም ብርግጽ ኩዕሶ እውን ክጻወቱ ይኽእሉ እዮም ግን ኩሉ ጎኒ ጎኒ ክኸይድ ኣለዎ ብምባል ንንኣሽቱን መንእስያትን ምኽሩ ይልግሰሎም። ማነ ሓደ እዋን ናብ ዓዱ ኣብ ዝበፅሓሉ ድማ ንመንእስያት ተዓዲ ኣኪቡ ብዙሕ ነገር ከም ዘድልየኩም ይፈልጥ እንተኾነ ግን ነዚ ወለዶ ብቐዳምነት ቤት ትምህርትን ሕክምናን እዩ ዘድልዮ ትምህርቲ ቀዳምነት ክወሃቦ ኣለዎ ጥዕና እንተዘይብልኩም ከዓ ከተፍርዩ ኮነ ክትሰርሑ ኣይትኽእሉን ኢኹም ስለዚ ፈለማ ነዚ ናሃንፀው ዘለና ሆስፒታልን ቤት ትምህርትን ኣብ መፈጸምታ ነብጻሕዮ ብዛዕባ መጻኢ ፈጣሪ ስለ ዝፈልጥ ሕጂ ተወሳኺ መብጻዕ እኳ ከኣቱ እንተዘይከኣልኩ ዓቕመይ ዝፈቐዶ ግን ክገብር እየ ብምባል ምዒድዎም ነይሩ እዩ። ማነ ንናእሽቱ ኣብ ትምህርቶም ኣቓልቦ ክገብሩ ዝመክር ኣገዳስነት ናይቲ ንሱ ብፍቕሪ ኩዕሶ እግሪ ተደሪኹ ዝጠንጠኖ ትምህርቲ ስለ ዝርዳዩ ብተወሳኺውን ሆስፒታል ኣብ ምህናፅን ምስ ሕክምና ዝተኣሳሰር ሓገዛትን ዝነጥፍ ኣብቲ ንሱ ዝነብረሉን ዝዓብየሉን ቁሸት ትካል ጥዕና ስለ ዘይነበረ ወላዲኡ ሓሚሙ ሳን ቅልጡፉን ግቡእን ሕክምና ምርካቡ ህይወቱ ብምስኣኑ እዚ ሕማቕ ኣጋጣሚ እዚ ኣብ ካልኦት ምእንታን ከይድገም እዩ። ብ5 ሚያዝያ 1992 ኣብ ባምባሊ ተወልደ ሳድዮ ማነ ናይ ኩዕሶ እግሪ ህይወቱ ኣብ ቅርዓት ዓዱ ናርገ እምኒ ታኒካን ካልእ ጎዝ ነገራትን እናሃረመን ብኡ እናተጻወተን ይፈሊሞ እዚ ካብ በተኻ ስድራ ዝተወልደ ተጻዋታይ ብስድርኡ ኣብ ትምህርትን ማሕረስን ንኸተኩር እኳ ይድፍኣሉ እንተነበረ ንሱ ግን ብኣጋዩ ብፍቕሪ ኩዕሶ እግሪ ተሳዒሩ ኣብ 2002 ዓ.ም ሴኔጋል ክሳብ ርብዒ ፍጻሜ ዝበጽሓትሉ ኣብ ደቡብ ኮርያን ጃፓንን ዝተኣንገደ ውድድር ዋንጫ ዓለም ክካየድ እንከሎ ዓዶም ሕፅረት ሓይሊ ኤሌክትሪክን ዋሕዲ ቴሌቪዥንን እኳ እንተነበራ ማነን ዓርኩን ግን ኣብ ዘይእትኣትዮም ነቲ ውድድር ይከታተልዎ ነይሮም። ብራዚላዊ ሮናልዲኞን ወዲ ሃገሩ ኣልሓጅ ዲፍን ድማ እቶም ኣብቲ እዋን ኣዝዮም ዝመሰጥዎን ቅዱስ ቅኒ ዝሕደሩሉን ተጻወቲ ነይሮም። ማነ ካብ መዘኑ ብጥበብ ኩዕሶ እግሪ ጸብለል ዝበለን ፍሉይ ክእለት ኩዕሶ ይውንን ስለ ዝነበረን ኣብ ቁሸቱ ባሎኒዮዋ ወይ ድማ ተኣምራታዊ እናተባህለዩ ዝጽዋዕ ነይሩ። እቶም ኣብ ናይ ኩዕሶ እግሪ ጉዕዝኡ እንኮ ዕንቅፋት ኮይኖሞ ዝነበሩ ወገን እቶም ንኩዕሶ ክንድፍረ ኣድሩ እንትኹን ፈዕራ ዘይነበሮም ወለድዮም በዚ ምኽንያት ድማ ምስ ስድሩኡን ምስ ቤተሰቡን ወትሩ ይሰሓብ ነይሩ። ንሱ ንፍሉይ ትዕድልቱ ዘማዕብለሉ ዕድል እንተደኣ ረኺቡ ኣብ ላዕለዋይ ደረጃ ናይ ኩዕሶ እግሪ ከም ዝበጽሕ ሙሉእ ርእሰ ምትእማን እኳ እንተነበሮ እቲ ነዚ ዕድል ክረኽበሉ ዝኽእል ዕብይ ዝበለ ከተማ ግን ንዕኡ ብቐሊሉ ዝብጽሕ ኣይነበረን።
ድሕሪ ግዜ ሓደ ኣድናቂ ማነ ዝኾነ ወዲ ዓዱ ሽግሩ ስለ ዝተረድአ ኣብ 2008 ንኽሕግዞን ዕድሉ ንኽርእን ናብ ከተማ ዳካር ናብ ዝርከብ ዓርኩ ልኢኽዎ ብዘይፍላጥ ወለዱ ክንደይ ጸገማት ሰጊሩን 400 ኪሎ ሜትር ተጓዒዙን ከተማ ዳካር ዝበጽሐ ማነ ኣብ ቤተቲ እተዓቕበሉ ሰብ እናነበረ ክልተ ቅነ ምስ ሓንቲ ጋንታ ልምምድ ኣካይዱ ላዕልን ታሕትን ኢሎም ሃልዋት ውላዶም ፈሊጦም ደድሕሪ ማነ ሰዓብ ወለዱ ምስኦም ተመሊሱ ጉዳይ ትምህርቱ ክገብር ኣጥቢቖም እኳ እንተተማሕፀንዎ ንሱ ግን ሓንቲ ዓመት ጥራይ ተማሂሩ ኣብ ዝቕፅል ዓመት ውራይ ኩዕሱ ንኽገብር ክሰድዎ ፈቓደኛታት እንተደኣ ኮይኖም ጥራይ ምስኦም ከም ዝምለስ ቃል ኣትዩ ነበረ ዕረና ጣዕሞም ድማ ምስኦም ናይ ምልሰት ጉዕዞ ኣካየዱ ድሕሪ ሓደ ዓመት ስድራ ቤት ማነ ባህጊ ወዶም ስለ ተሰቆሮም ከም ቃሎም ጀነሬሽን ፉትቦል ኣካዳሚ ኣብ እትበሃል ቤት ትምህርቲ ኩዕሶ እግሪ ፈተነ ንኽካይድ ኣፋንዮሞ ማነ ናብዛ ንናእሽቱ ተፃወቲ ኣምሂራ ናብ ዝለዓለ ደረጃ ብምብጻሕ ናብ ዝተፈላለያ ኤውሮጳውያን ክለባት እተሰጋግር ዝነበረት ናይቲ እዋንቲ ዝዓበየት ቤት ትምህርቲ ኩዕሶ እግሪ ሰኔጋል መሕለፊ ፈተና ክገብር ክኸይድ እንከሎ ብእርጋንን ርስሓትን መሃነኑ ዝጠፍኦ ጫማ ወዲዩ ኣብቲ መሰልጠኒ ማእከል ተረኺቡ ሓደ ካብቶም ፈተንቲ ድማ ንትርኢት ሳድዮ ማነ ተዓዚቡ ጫማኻን ክዳንካንዶ ትሪኦ ኣለኻ ከምዚ ኢልካ ዝተፃወታይ ኩዕሶ እግሪ ክትከውን ተሓስብ ኣለኻ ብምባል ከስተናዕቆ እኳ እንተፈተነ ማነ ግን ከይተዳለ እቲ ዝርከበይ ንስዩ ዝብል መልሲ ብምሃብ ፀወታ ምስ ተጀመረ 4 ጎላት ብምዝጋብ ብክእለቱ ኣፉ ትሒዝዎ ኣካየድቲ ናይቲ ቤት ትምህርቲ ብቕዓት ማነ ሪኦም ተቐላጢፎም ኣብቲ መሰልጠኒ ማእከል ትምህርቲ ንኽቐስም መዝጊቦሞ ንሱ ድማ ብወገኑ ሰዓት ከይኣኸለ ቅድሚ ካልኦት ሰልጠንትን ምምሃራኑን ኣብ መላማመዲ ሜዳ እናተረኽበ ብግቡእን ብትኹረትን ስልጠና ይወስድ ነይሩ ማነ ኣብዚ መሰልጠኒ ማእከል ን6 ዋርሕ ምስ ጸንሐን ጽቡቕ ናይ ትምህርቲ ግዜ ምስ ሕለፈን ሓደ ብምኽንያት ስራሕ ናብ ሰኔጋል ዝመፀ ኦሊቬ ፔራን ዝተባህለ ፈረንሳዊ ዓላሚ ኣብ ፀወታ እንከሎ ተዓዘቦ ቪድዮ ጌም ይዕዘብ ከም ዘለኹ ኮይኑ ተሰሚዕኒ ኢሉ ክሳብ ዝምስክር ስለተመሰጠ ኣብ ኤውሮጳ ኸይዱ ብደረጃ ፕሮፌሽናል ንኽፃወት ባይታ ኣጣጣሐሉ ከም ውፅኢት ናይዚ ድማ ማነ ብሰሉስ 4 ጥሪ 2011 ምስ ክለብ ሜቲዝ ንምፅምባር ፈረንሳ ኣትዩ ንሱ ምስ ክለብ ሜቲዝ ኣብ ዝጸንሐሉ 2 ዓመታት ብምኽንያት መሃርምትን ሕማምን ብተደጋጋሚ ይበኩር ብምንባሩ ካብ 25 ግጥማት ዝሓልፍ ፀወታታት ኣየካየደን ኣብ ኦሎምፒክ ለንደን 2012 ንሃገሩ ንኽውክል ኣብ ተመርጸሉ ግን ኣብ ኩሉ ፀወታታት ብምስላፍ ሰኔጋል ክሳብ ርብዒ ፍጻሜ ንኽትበጽሕ ዓቢ ኣበርክቶ ገይሩ ብ31 ናሓሴ 2012 ኦስትሪያዊት ክለብ ሬድቡል ዛልዝበርግ ንማነ ብ4 ሚልዮን ፓውንድ ዓዲጋቶ ምስ ዘጋንታ ዝነበረሉ 3 ዓመታት ድማ ኣብ 87 ግጥማት 45 ግዜ ንደዳት ተጻይ ጋንታታት ጥሒሱ ኢሉ ድማ ኣብ ዋንጫ ቡንደስሊጋ ኦስትሪያን ዋንጫ ውዲእካ ምሕላፍ ኦስትሪያን ኣንቢሩ ኣብ ባሕቲ መስከረም 2014 እንግሊዛዊት ክለብ ሳውዛምፕተን ንናይ ገዛ ርእሳ መጠን ክብረ ወሰን ዕድጊ ሴራ ብ11.8 ሚልዮን ፓውንድ ንማነ ኣብ ኢዳ እትያቶ ኣብ ፋልማይ ዓመቱ ድማ ብ16 ግንቦት 2015 ኣብ ውሽጢ 2 ደቂቕን 56 ካሊታትን 3 ኳዕሳሱ ብተኸታታሊ ናብ ሰኪዕት ክለብ ኣስቶን ቪላ ብምዝራቕ ኣብ ታሪኽ ፕሪምየር ሊግ ዓዲ እንግሊዝ ዝቐልጠፈ ሃትሪክ ሰርሐ ተጻዋታይ ንምዃን በቂዑ ሳዲዮ ማነ ኣብ 2 ዓመታት ንክለቡ ሳውዛምፕተን ኣብ 75 ፀወታታት 25 ጎላት ኣጽሒፉላ ብ28 ሰነ 2016 ብ34 ሚልዮን ፓውንድ ናብ ክለብ ሊቨርፑል ግዒዙ እዚ መጠን እዚ ኣብ እዋን ዕድጊ ኣፍሪቃዊ ተጻዋታይ ዝለዓለ ዝተኸፍለ ገንዘብ እዩ ነይሩ ማነ ኣብ ቀዳማይ ዓመቱ ብስም ሊቨርፑል ኣብ 29 ፀወታታት 13 ጎላት ከቁፅር እንከሎ ናይቲ ዓመት ብሉፅ ተጻዋታይ ሊቨርፑል እውን ተሰሚዩ ንሱ ኣብ ሚያዝያ 2018 ኣንጻር ቦርንማውዝ ጎል ኣብ ዘመዝገበሉ ንሓፈሻዊ ናይ ፕሪምየር ሊግ ብዝሒ ሸቶታቱ ናብ 44 ብምዕራግ ነጥቃዕ ቼልሲ ዝነበረ ዴምባባ በሊጹ ኣብ ታሪኽ ፕሪምየር ሊግ ዝበዝሐ ጎል ዘእተወ ሰኔጋላዊ ኮይኑ ኣብ ወርሒ ግንቦት ናይቲ ዓመት ድማ ምስ ብጾት ኮይኑ ንክለቡ ሊቨርፑል ናብቲ ብሪያል ማድሪድ 3-1 ዝተሳዕረትሉ ግጥም ፍጻሜ ሻምፒዮንስ ሊግ ኤውሮጳ ከብጽሕ እንከሎ ነበርቲ ናይታ ንሱ ዝተወልደላ 2,000 ህዝቢ ዘለዋ ቆሸት ማልያ ሊቨርፑል ለቢሶም ምእንታን ብቴሌቪዥን ክከታተሉ ኸ 300 ማልያታት ሊቨርፑል ሊኽሎም ኣብ ዓመተ ስፖርት 2018-19 ማነ ኣብ 36 ፀወታታት 22 ኳዕሳሱ ኣብ ውሽጢ ልዳት መቐናቐንቲ ጋንታታት ብምስርሳር ምስ ወዲ ጋንቱ መሐመድ ሳልሕን ኣጥቃይ ኣርሰናል ፔሬ ኤሜሪክ ኦባምያንግን
ብሓባር ኮኸብ ኣመስገብቲ ሸቶ ፕሪምየር ሊግ ብምዃን ተሸላሚ ወርቂ ጫማ ክኸውን እንከሎ ኣብ ግጥም ፍጻሜ ሻምፒዮንስ ሊግ ኤሮጳ ምስ ደቂ ጋንቱ ኮይኑ ኣንጻር ክለብ ቶተንሃም ኣብ ዝገበሮ ቁርቁስ ድማ 2-0 ብምዕዋት ነታ ቀድሚኡ ኣብ ዝነበረ ዓመት ዝሰኣንዋ ዋንጫ ኤሮጳ ናብ ከብሒ ክለቦም ኣግዒዞማ ስዒቡ ኣብ ክራማት ኣብ ግብፂ ኣብ ዝተሰላሰለ ውድድር ዋንጫ ኣፍሪቃ ሴኔጋል ዋንጫ ንምዕታር ኣንጻር ኣልጀርያ ኣብ ዝገበረቶ ምትሕናቕ 1-0 ተሳዒራ ነታ ጽዋእ ከተልዕላ እኳ እንተዘይከኣለት ማነ ግን ብውልቁ ናይቲ ንመበል 32 ግዜ ዝተኻየደ ውድድር ብሉፅ ተፃዋታይ ተባሂሉ ከቢሩ ብዘይካዚ ሊቨርፑል ድሕሪ ሓደ ወርሒ ንቸልሲ ብፍጹም ቅላዕ 5-4 ረቲዓ ዋንጫ ሱፐር ካፕ ኤሮጳ ብዝዓተረትሉ ግጥም ማነ ንክልቲአን ጎላት ጋንቱ ኣብ ልዕሊ ምቑፃሩ ኮኸብ ተፃዋታይ ናይቲ ግጥም ኮይኑ እውን ተፈላጥነት ረኺቡ ንሱ ኣብ 2019 ብመሰረት ናይ ብዙሓት ተዓዘብቲ ርእቶ ኣብ ውድድር ሽልማት ባሎንዶኽ እንተወሓደ ምስ ቀዳሞ 3 ተፃዋቲ ክስራዕ ይግብኦ እኳ እንተነበረ ንሊዮነል ሜሲ ፈርጂል ቫንዳይክን ክርስቲያኖ ሮናልዶን ስዒቡ 4ይ ደረጃ እዩ ከም ዝሕዝተ ገይሩ ብደረጃ ክለብ ግን ኣብ ወርሒ ታሕሳስ ናይቲ ዓመቲ ምስ ሊቨርፑል ኮይኑ ዋንጫ ሻምፒዮን ክለባት ዓለም ዓቲሩ ኣብ ወርሒ ጥሪ 2020 ካ ብሉፅ ኣፍሪቃዊ ተፃዋታይ ዓመተ 2019 ብምዃን ኣብ መድረኽ ሽልማት ደይቡ ብተወሳኺ ኣብ ወርሒ ሰነ 2020 ሊቨርፑል ድሕሪ ናይ 30 ዓመታት ትፅቢታ ፅሚ ሻምፒዮን ፕሪምየር ሊግ ከተርውን ከላ እምኒ ኩርናዕ ጋንቱ ብምዃን ኣገዳሲ ተራ ተፃዊቱ ዛጊት ክሳብ ሎሚ ኣካይድዋ ብዘሎ 245 ፀወታታት ሊቨርፑል 107 ግዜ ልዳት መጋጠምቲ ጋንታታት ደፊሩ ዘሎ ማነ ብኩሉ ኣፈቃሪ ኩዕሶ እግሪ ፍትው ኣብ ርእሲ ምዃኑ ኣብ ጉዳይ ኩዕሶ እግርን ግብረ ሰናያዊ ኣበርክቶን ሓደ ካብ ተጠቀስቲ ተምሳሌት እዩ ግጥማት ኣውዲእካ ምሕላፍ ሻምፒዮንስ ሊግ ኤሮጳ ሎሚ ሰሉስ ክጅምር እዩ በቲ ወፂ ዘሎ መደብ መሰረት ሎሚ ሰዓት 11 ምሸት ፓሪስ ሳን ዠርማ ኣንጻር ሪያል ማድሪድ ስፖርቲንግ ሊዝበን ኣንጻር ማንቸስተር ሲቲ ጽባሕ ረቡዕ ምሸት ኣብ ተመሳሳሊ ሰዓት ኢንተር ሚላን ምስ ሊቨርፑል ኤርቢ ዛልስቡርግ ምስ ባየር ሙኒክ ክጋጠመን ብተወሳኺ ኣብ ውድድር ፕሪምየር ሊግ ዓዲ እንግሊዝ ሎሚ ሰዓት 11 ምሸት ማንቸስተር ዩናይትድ ምስ ብራይተን ክራኸባን كبرات تختاتلتنا نلومي أدالينا وزنبرنا سموناوي مدب سبورت تزازيمولو زمت سمون بخالق استفلالية حستوتات كساب نرغب نقول لنا سلامة عنان